ኢኹም። ወዲ ሰውራ እየ። ናይ ሎማዓንቲ ሒዘልኩም መፅየ ዘለኹ መደብ ቁሩብ ካብቲ ናይ ዝሓለፈ ፍልይ ክብል እዩ፣ ምክንያቱ ናይ ዞባና እዩ። ብምክንያት እየ በዛ ቪድዮ እዚኣ ጀሚረ፣ ምክንያቱ እቲ ዝነበረና ፅቡቕ ሰናይ ድሌት ኣብ ልዕሊ ኢትዮጵያ ዘርኢ ቪድዮ ብምዃኑ፣ ኤርትራ ከዓ ማዕረ ክንደይ ንሰላም ከም ትደሊ እሞ ማዕረ ክንደይ ከም ትፅዕረሉ ከዓ ንምርኣየ ነዚ ሰነድ እዚ ሒዘዮ መፅየ ዘለኹ። መጀመርያ ከመይ ቀኒኹም ኩላትኩም? እሞ እዚ መደብ እዚ ብዛዕባ ናይ ቀርኒ ኣፍሪቃ እዩ። ሓሰን ሸኽ ማሕመድን ዓብደላ ፋትሕን ናይ ግብፅን ናብ ኤርትራ ምብፃሕ ፈፂሞም ነይሮም፣ which is ንሰናይ ተግባር ንናይ ክልተኣዊ ዝምድናን ንናይ ክልተኣዊ ሽርክነትን ዝዓለመ ማለት እዩ። እቲ ዜና ከመይ ከም ዝመስል ሓደ ብሓደ ብዚ ክቐርበልኩም እየ። ዶኩመንት ስለ ዘሎ ዋላ ሓደ ደሰክፍ የለን ማለት እዩ። ስለዚ ንኺድ፣ ዜና ኤርትራ ብዛዕባ ናይ ሶማል እንታይ ትብል ማለት እዩ። ዝርዝር ዜና። ፕሬዚደንት ፈደራላዊት ሪፓብሊክ ሶማል ሓሰን ሸኽ ማሕሙድ ብዕድመ መንግስቲ ኤርትራ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ትማሊ 9 ጥቅምቲ ኣስመራ ምእታዉ ይፍለጥ። ፕሬዚደንት ኢሳያስን ፕሬዚደንት ሓሰን ሸኽ ማሕሙድን ኣብ ማሲዮም ኣብ ኣዳራሽ ደንደን ተራኺቦም ድማ ኣብ ምዕዛዝ ክልተኣዊ ዝምድናታትን ሓባራዊ ኣገዳስነት ዘለዎ ዞባዊ ጉዳያትን ዘትዮም። ነቲ ርክብ ዝተኸታተለት ጋዜጠኛ ኣርሴማ ኣስመሮም ዘዳለቶ ጸብጻብ ይስዕብ። ፕሬዚደንት ኢሳያስ ኣፈወርቅን ፕሬዚደንት ፈደራላዊት ሪፓብሊክ ሶማል ሓሰን ሸኽ ማሕሙድን ትማሊ 9 ጥቅምቲ ምሸት ኣብ ኣዳራሽ ሃገር ርክብ ኣካይዶም። ኣብቲ ብቐንዱ ኣብ ምዕዛዝ ክልተኣዊ ዝምድናታትን ሓባራዊ ኣገዳስነት ዘለዎ ዞባዊ ጉዳያትን ዘተኮረ ርክብ፣ ፕሬዚደንት ኢሳያስን ፕሬዚደንት ሓሰንን ሶማል ካብ ውድቕቲ ሃገር ልኡላውነታን ግዝኣታዊ ሓድነታን ዝሓለወት፣ ከምኡውን ናጽነታን ሓድነታን ዝዓቀበት ንኽትከውንን ዘላቒ ምዕባለ ንምርግጋጽን ሓባራዊ ምትሕግጋዝ ኣገዳሲ ከም ዝኾነ ተረዳዲኦም። ሓያል ልኡላዊ ትካላት መሰረት ሓያልን ምዕብልትን ሃገር ከም ዝኾነ ዝጠቐሱ ክልቲኦም መራሕቲ፣ ነዚ ንምስማር ሓያል ሰራዊትን ኣካላት ጸጥታን መሰረታዊ ከም ዝኾነ፣ ኤርትራ ሃገራዊ ሰራዊት ሶማል ንምስልጣን ዝወሰደቶ ምቕሉል ስጉምቲ ድማ ነዚ ዝዓለመ ምዃኑ ብምግንዛብ፣ ካልእ ብድሆታት ንምእላይ ተመሳሳሊ ሓገዛት ከም ዝቕጽል ተሰማሚዖም። ክግበር ዝጸንሐ ጻዕርታት ብወገን ኤርትራ ኩላትና ርኢና ኢና። ሓድሽ ነገር ኣይኮንኩን ክገልጽ፣ ግን እዚ መቐጸልታ ናቱ እዩ ማለት እዩ። ስለዚ እዚ ኤርትራ ተካይዶ ዘላ ለይትን መዓልትን፣ እዚ ኤርትራ ተካይዶ ዘላ ጻዕርታት ኣብ ዞባና ናይ ብሓቂ ተወዳዳሪ ዘይብሉ ብምዃኑ ጥራሕ ዘይኮነ፣ ንቀይሕ ባሕሪ እውን ውሑስ ክገብሩ፣ ኣብ ዝሓለፈ ሰለስተ መዓልቲ፣ ኣርባዕተ መዓልቲ ሰለስቲኦም ሃገራት እውን ተራኺቦም ቀንዮም እዮም። እዚ ምስ ዝኾነ ካልእ ፖለቲካዊ ምትሓዝ የብሉን። ዝኾነ ሰብ ካልእ ምስ ናይ ኢትዮጵያ ክተሓዞ ገለ ይኽእል እዩ፣ ግን እሱ ኣይኮነን። እቲ ዝምድናታት ወይ እቲ ጻዕርታት ሓድሽ ኣይኮነን። ትማሊ ዝጀመረ ጻዕርታት እዩ። እሱ እዩ ከዓ ዝቕጽል ዘሎ፣ ዋላ ሓንቲ ፍሉይ ነገር የብሉን። ግን الرحمن الرحيم. أخي فخامة الرئيس إسياس أفورقي، رئيس دولة إريتريا. ናይ ብሓቂ ዘሐጉስ እዩ። እዚ ምስ ግብፂ፣ ምስ ሶማል ዝግበር ዘሎ ርክባት ኣዝዩ ዘሐጉስ ነገር እዩ። ልዕሊ ኩሉ ክሕጉሰና ዘለዎ ነገር ግን እንታይ እዩ ተራኢልና? ኤርትራ ክትገብሮም ዝጸንሐት ጻዕርታት፣ ብፍላይ ኣብ ግብፂ ክትመላለሶ ዝጸንሐት ካብ ዝሓለፈ ኣርባዕተ ሓሙሽተ ዓመት ቅድሚኡ እውን እንተኾነ፣ ኤርትራ ኩሉ ግዜ ብዙሕ ጻዕርታት ከካይድ ጸኒሑ እዩ። እቲ ክግበር ዝጸንሐ ርክባት፣ መገሻታት ናብ ግብፂ ሲ ንኾንቲ ይኮነን ነይሩ። ኤርትራ ትገብሮ ዝነበረት፣ ትጽውዖ ዝነበረት ጻዕርታት፣ ትገብሮ ዝነበረ ጻዕርታት ሎሚ ፍረ ሂቡ ንሪኦ ኣለና ማለት እዩ። ስለዚ ግብፂ እውን ባዕሉ ዓብደላ ፋትሕ ናብ ኣስመራ መጺኡ፣ ናብ ኤርትራ መጺኡ ነቲ ዘሎ ነገራት ተቐቢልዎ ኣሎ ማለት እዩ። ስለዚ ናብቲ ንኣትዎ ዘለና ሓድሽ መድረኽ ክንብሎ ንኽእል ወይ ናብቲ ንኣትዎ ዘለና ሓድሽ ናይ ቁጠባዊ በልዎ ዋላ ብዝተፈላለየ ምኽንያት ንኣትዎ ዘለና ሲ ብሩህ ምዃኑ ሕጂ፣ ከምዚ ሲ ንመጀመርያ ግዜ ኣብ ኣፍሪቃ ተራእዩ ይፈልጥን እዩ። ከምዚ ዓይነት ውህደት ተዋሂድካ ክሰርሕ፣ ተሓጋጊዝካ ክሰርሕ፣ እሞ ድማ ኣብቲ ኤርትራ ድሓንጸጸቶ ውጥናት ከምዚ ዓይነት ስራሕ ክትርኢ ከለኻ የኹርዓካ እዩ። ምኽንያቱ እቲ ናይ ጽባሕ ይረኣየካ ማለት እዩ። እቲ ብናይ ደገ ዝግበር፣ ብናይ ግዳማዊ ሓይልታት ዝግበር ጻዕርታት፣ ነዚ ኣፍሪቃ፣ ቀርኒ ኣፍሪቃ ምሕማስ ዝግበር ጻዕርታት ማእለያ እኳ ተዘይብሉ፣ ግን ኤርትራ ተጸሚማ መንገዳ ሰልከይከይ ከይበለት፣ መንግስቲ ኤርትራ እውን ፕላኑ ከይቀየረ፣ ፖሊሲታቱ ከይቀየረ፣ ነቲ ንጹር ዕላማ ክወቅዕ ከምዚ ዓይነት ጻዕርታት ከካይዶ ዝጸንሐ ናይ ብሓቂ ሕጉሰካ እዩ። ስለዚ ህዝቢ ኤርትራ በዚ ሕቡን እዩ፣ ኩሩዕ እዩ። እቲ ናይ ጽባሕ እውን ብክልተ ነገር ክትሪኦ ከለኻ ማለት እዩ። ሓደ ብናይ ልምዓት ክትሪኦ ትኽእል ኢኻ። ካልኣይ እውን በዚ ሓድሽ መድረክ ንኣትዎ ዘለና ቅልውላው ናይ ዓለምና ዝፍጠር ዘሎ እንታይ ዓይነት ምትሕግጋዝ ክህሉ ይኽእል ፅቡቅ ገይሩ ይርዳእካ እዩ። ስለዚ ኤርትራ ካብ ኩሉ ሓራ ኮይና፣ ሓራ መርገፂ ሒዛ ምስ ናይ ግብፂ፣ ምስ ናይ ሶማል ትገብሮ ዘላ፣ ዋላ እውን ምስ ናይ ኢትዮጵያ ትገብሮ ዝነበረት ፅቡቅ ነገር እዩ። ስለዚ እዚ ዝኾነ ይኹን ሕማቅ ነገር የብሉን። ኣብዚ ተሳታፍነት ናይ ህዝቢ እንታይ ክመስል ይኽእል ገለ ዝብል ኣርእስታት ኣሎ። ምናልባት ፀኒሐ ክገልፆ እየ። ምክንያቱ እዚ ኩነታት እዚ ብዙሕ ግዜ ኣብ ናይ ኤርትራን ወይ ኣብ ናይ ኢትዮጵያን እዩ ዝረአ። ንሱ ከዓ ከመይ ንሪኦ ንዝብል ክዛረበሉ ክፍትን እየ ማለት እዩ። ስለዚ እዚ ከምዚ ክብል ከለኹ ብናተይ ኣረዳድኣ እየ ከምኡ ዝብለኩም ዘለኹ፣ ብናይ ካልእ ብናይ መንግስቲ ወይ ብገለ መለ ኣይኮነን፣ ግን ብናታተይ ኣረዳድኣ ወይ ብናይ ሓደ ክልተ እውን ክኸውን ይኽእል እዩ። ስለዚ መንግስቲ ኤርትራ ኩሉ ግዜ ሓንትን ንፅርትን ዝብላ መልእኽቲ ኣላ። ፅን ኢልና ንስማዕ እያ። ኩሉ ግዜ ፕረዚደንት መንሽን ከይገበራ ድሓልፍ፣ መንሽን ከይገበራ ዘይሓልፍ ሓንቲ ነጥቢ ኣላ። ህዝባዊ ርክባት ክንከይድ ክንክእል ኣለና። ካብኡ ናብኡ ቀይሕ ባሕሪ ብዓብዩ ክንሪኦ ዘይኮነ፣ ደቡባዊ ክፋል ቀይሕ ባሕርን ባበል መንደብን ኣብ ገለገለ መረዳእታታት ንኣብነት ሶማል እትው ኣይነበረን። ቀጻሊ ኢና ክንደፍኣሉ ጸኒሕና። ባበል መንደብ ኢልካ ንበይኑ ክትዛረብ ኣይትኽእልን ኢኻ። ወሽመጥ ዓደን ኣሎ። ወሽመጥ ዓደን ንበይኑ ክትሪኦ ኣይትኽእልን ኢኻ፣ ምኽንያቱ ሶማልያ 3300 ኪሎ ሜተር ገማግም ኣለዎ። ካብኡ ኣርሒቕካ ክትሪኦ ትኽእል ዲኻ ገማግም ናይ ሶማልያ? ኣብ ሶማልያ ዘሎ ርግኣት ናይ ባበል መንደብ ኩነታት ንወሽመጥ ዓደን ብኸመይ ጸልዎ? ንደቡባዊ ቀይሕ ባሕሪ ከመይ ገይሩ ጸልዎ? ነዚ ንጹር ስእሊ ዝህብ ኩነታት ክንፈጥረሉ ክንክእል ኣለና። ዕላቓት ዓማ ኣይኮነን። ሓፈሻዊ ዘረባታት ተዛሪብካ ትኸደሉ ድምቀት ትረኽበሉ ጉዳይ ኣይኮነን። ብጭቡጥ ናብኡ ክንበጽሕ እንድሕር ኮይና፣ ኣብዚ ከባቢ ዘሎ ዕልቕልቕ፣ ኣብዚ ከባቢ ዘሎ ሽበራ፣ ኣብዚ ከባቢ ዝግበር ዘሎ ዕንወት ድላይካ ኣራግጽ እዩ። ሳምፒድ እያ ዝብሎ። ኣብዚ ከባቢ ዘሎ ብሽም ባበል መንደብ ዘይዛረብ የለን። ካብ ኣሽሓት ኪሎ ሜትራት መጺኡ ባበል መንደብ ርግኣት ከምጽእ የብለን። በየናይ መንገዲ? ክንደይ ሃገራት ኣለዋ? ተገዳስነት ኣለና ብዛዕባ ከባቢ ዘረባ፣ ብዙሕ ዘረባታት እዩ። ዶፍ ንሓንሳእ ንሕና ዕዮ ገዛና ክንገብር ምእንቲ፣ ቅድም ባዕልና ክንገብሮ ንኽእል ክንገብር ክንክእል ኣለና። እዚ ገማግም እዚ ናይ ዓደን ወሽመጥ ብወገን የመን፣ ብወገን ሶማልያ፣ ብወገን ጅቡቲ፣ ብወገን ኤርትራ፣ ብወገን ስዑድያ፣ ብወገን ሱዳን ሓደ መረዳእታ ክህልዎ ኣለዎ። ናይ ቀይሕ ባሕሪ ብምሉእ ኢልና ክንዛረብ ኣይንኽእል ኢና። ድሕሪኡ ምናልባት ክነጋፋፍሖ ንኽእል ንኸውን። ብዙሕ ግዜ ክቡር ፕረዚደንት ዋላ እውን ኣብ ናይ ግብፂ ጥራሕ ዘይኮነ ኣብዘን ክጠቕሰን ዝፀንሐ ሃገራት ኢንክሉዲንግ ናይ ስዑዲ ዓረብ እውን ፅቡቅ ገይሩ ይገልፆ እዩ። ምክንያቱ እዚ ናይ ባብኤል መንደብ ወይ እዚ ናይ ቀይሕ ባሕሪ ኣዝዩ ስትራቴጂካዊ ቦታ ስለ ዝኾነ፣ ተኣፋፊ ከዓ ስለ ዝኾነ፣ እዘን ሃገራት እዚአን ከይሓበራ ነዚ ዞባ እዚ ከርግኦ ኣይክእላን እየን። እዚ ቦታ እዚ ከይረግአ ከዓ ክብረት ኣይረክብን እዩ፣ ከምቲ ዝድለ ከዓ ክሰርሕ ኣይክእልን እዩ። ስለዚ ነዚ ከም ድላየን እሞ ድማ ኣብ ንኣፍሪቃ፣ which is ንቐርኒ ኣፍሪቃ ኣብ ውግእ እቲኻ፣ ንቐርኒ ኣፍሪቃ ኣብ ዘይርጉእነት እቲኻ ክግበር ዝፀንሐ እዩ። ፕረዚደንት ናይ ብሓቂ ክፀቒጡ ክዛረበሉ ፀኒሑ። ግን እቲ ንገዛ ርእሱ እቲ ስነ ሓሳብ እንድሕር ነስተብህሎ ኣለና፣ ሓቢርካ ከይሰራሕካ ወይ ሓቢርካ ከይተቓለስካ ወይ ብግቡእ ነቲ ዘሎ ኩነታት ናይ ቀርኒ ኣፍሪቃ ዘሎ ፖለቲካዊ ኣረኣእያ ከይተረዳእካ ክትነብር ወይ ክትዛረብ እውን ኣጸጋሚ እዩ። እዚ ንገዛእ ርእሱ ሓደ ዓብዪ ዓብዪ ኣርእስቲ እዩ፣ ገጅፍ ኣርእስቲ እዩ። ብፍላይ ንኣፍሪቃ ይኹን ዋላ ንኤርትራ ዓቢ ኣርእስቲ እዩ። መን እዩ ጽቡቅ ገይሩ ዝርድኦ ተራእልካ? እዚ ኤርትራ ጥራሕ ጽቡቅ ገይራ ትርድኦ ነዚ ከምዚ ዓይነት ኣተሓዛ። ሓቢርካ ነዚ ዓይነት ቦታ እዚ ምክልኻል፣ ሓቢርካ ኣብዚ ዘለካ ሓደ ዓይነት ኣረዳድኣ ምንጻር ወይ ድማ ብሓንሳብ ምስራሕ ማለት ማዕረ ክንደይ የከባብረካ፣ ማዕረ ክንደይ እውን ኣብ ናይ ቁጠባኻ ለውጢ የምጻልካ። ሲ ጽቡቅ ገይራ ኤርትራ ትርድኦ። እዚታት ክሰርሕ እንተ ደኣ ጀሚሩ ብግቡእ ቀርኒ ኣፍሪቃ ማዕረ ክንደይ ሓያል ክኸውን ከም ትኽእል ብቁጠባ እዩ ዝዛረብ ዘለኹ ማለት እዩ። ስለዚ ናብ ናይ ቁጠባ ትሓስብ እንተ ደኣ ኾንካ ነዚ ቦታ እዚ ንምርግኡ ክትሓስቦም ዘለካ ነጥብታት ኣለዉ ማለት እዩ። ንሱ ኸዓ እንታይ እዩ? ሓደን ቀንድን ብሓባር ኮንካ ምስራሕ ማለት እዩ። ብሓባር ኮንካ ምስራሕ ማለት ከዓ ንሓድሕድካ እናተጋጨኻ ወይ ድማ ካልእ ምኽንያታት ፈጢርካ ምስ ጎረባብትኻ ወይ ምስ ህዝብታት እናተባኣስካ ገለ ዘይኮነ፣ ተዓብየሉ ትኽእል፣ ሓደ ለውጢ ከተምፃሉ ትኽእል፣ ኣብ ባይታ ርኡይ ለውጢ ናይ ቁጠባ ከተምፃሉ ትኽእል ኢኻ ክትሓስብ ዘለካ ማለት እዩ። ሕጂ ከምኡ እዩ ዘሎ እቲ ናይ ኤርትራ ተሓዛ ማለት እዩ። ስለዚ ነዚ እዩ መንግስቲ ኤርትራ ከይተሓለለ ዝሰርሓሉ። እዚ ስለ ዝኾነ እዩ ከዓ ኩሉ ግዜ ኣንጻር ኤርትራ ዝወርድ ተጻብኦታት ካብ ምዕራባውያን፣ ካብ ዝተፈላለየ ናይ ግዳም ሓይልታት እዚ ምዃኑ ስለ ዝፈልጡ እዮም። እቲ ሓይሊ ናይ ኤርትራ እዮም ከዓ ኩሉ ግዜ ንኤርትራ ኣብ ዘየድሊ ሓሸውዮ ከእትውና፣ ኣብ ዘየድሊ ኲናት ከእትውና ገለ ዝጽዕሩ። ግን እዚ ሕጂ ብግቡእ ተረዲኦንኦ ቀርኒ ኣፍሪቃ፣ ሃገራት ቀርኒ ኣፍሪቃ ብሓንሳብ ክሰርሓሉ ድጅምራ ዘለዋ ማለት እዩ። Which is ካብቲ ዘሐጉሰካ ነገር ማለት እዩ። ስለዚ እዚኣ ኮይና ንሕና ከም ህዝቢ ኸ እስኪ ንሕና ከም ህዝብስ ኣብ ክንዲ ኩሉ ግዜ ብናይ ጽልኢ ንዛረብ፣ ንሕና ከም ህዝቢ ኣብ ክንዲ ኩሉ ግዜ ብዛዕባ ኲናት፣ ብዛዕባ ካልእ ዘድልን ዘየድልን ፍልስፍናታት ኣብ ክንዲ ንዛረብ፣ ብዛዕባ እንታይ ኢና ክንሓስብ ዘለና ብንጹር? እንታይ ኢና ክንሓስብ ዘለና? ንሕናስ መንግስትና ዝብሎ ዘሎ፣ መንግስትና ዝጽዕሮ ዘሎ ሲ ሰናይ ተግባር ጥራሕ ዘይኮነ ሲ ንጽባሕ ሓደ ርኡይ ለውጢ ከምጽእ ዝኽእል ነገር እዩ። ከም ሓያላት ከንብረና ዝኽእል ነገር እዩ። ካብ ኲናት ኣውፂኡ ኣብ ናይ ስራሕ፣ ኣብ ናይ ቁጠባ እውን ሓያላት ክገብረና ዝኽእል ነገር እዩ። ግን ኣብቲ ናይ ርግኣት ዝበሃል ነገር ማዕረ ክንደይ እዩ ዝርድኣና? ብኸመይ ኢና ነቲ ርግኣት ንፈጥሮ ንዝብል ንእሽተይ እሞ ክስታይ ገብረልኩም እየ። ካብኡ ህዋዊ ፖሊሲና ምርግጋእ ዘለዎ ከባቢ ክንፈጥር ኣለና። ካልእ ኣማራፂ የለን። ብጀክኡ ካልእ ኣማራፂ ክህልወና ይኽእል ናብ ወፃኢ ፖሊሲና። እዚ ከባቢ እዚ እንተዘይረጊኡ፣ ትማል ከምኡ ኢልና ሓሲብና ዘይኮነ፣ ሎሚ ከምኡ ኢልና ክንሓስብ ኢና፣ ፅባሕ እውን ከምኡ ኢልና ክንሓስብ ኢና። ምክንያቱ ካብኡ ወፂኻ ክትሓስብ ኣይትኽእልን፣ ካብቲ ጎደቦ ክትወፅእ ኣይትኽእልን ኢኻ። እቲ ጎደቦ እንተዘይረጊኡ፣ እቲ ጎደቦ ኣብ ንሓድሕዱ ዘሎ ዝምድናታት ናይ ምክብባር፣ ናይ ምትሕግጋዝ እንተዘይሓይሉ፣ ንበይንኻ ጥራይ ክትገብሮ እትኽእል ነገር ድሩት እዩ ዝኸውን። ናይ ወፃኢ ፖሊሲና ኣብ ኣዝዮም ንፁራት መረዳእታታት ዝተመርኮሰ እዩ። ብዛዕባ ክንገብሮ እንኽእል ወይ ክንገብሮ ዘለና ፅምዶ ወይ ኤንጌጅመንት ብኸመይ መንገዲ የድልየና ድዩ ኣየድልየናን፣ ሓደ ካብቲ ቀፃሊ ነው። ናብ መሸጣ ኣይኮናን፣ ኣብ ሓራጅ ኣይንወርድን። ናዚ ሃገር እዚ፣ እዚ ህዝቢ እዚ ኣብ ሓራጅ ዝወርድ ህዝቢ ኣይኮነን። በዚ ሓደ በቲ ሓደ መፀ፣ ሓደ ዘራይ ኣምፀ፣ እቲ ሓደ ዘራይ ኣምፀ፣ ወይ እቲ ሓደ ክገዝእ ደለየ፣ ዋላ እቲ ምትፍናን ንገዛእ ርእሱ ብዞባ ደረጃ ዘሎ መን ምስ መን እዩ? ኣየናይ ሃገር፣ ኣየናይ መንግስቲ፣ ኣየኖት መንግስታት እየን በዚ ሓደ ቀፅሪ ዘለዋ፣ ኣብቲ ካልእ ቀፅሪ መን ዘሎ? ካብኡ ንላዕሊ ኢና ማለት እዩ። ድሕሪ እዚ ኩሉ ገድሊ፣ ድሕሪ እዚ ኩሉ ፍሳይ ሓሊፍና ኣብዚ ሕጂ ዘለናያ መፂና፣ ዕላማና ንቕድሚት ኣነፂርና እናሰራሕና ከለና፣ ትርጉም ዘይብሉ ናይ ቀፅርታት ምትፍናን ኣብ ዞባ ክፍጠር ከሎ፣ ምስ መን ኢኻ? ምስቲኦም ዲኻ ምስዚኦም እንድሕር ኢሎም፣ ኣይምልከተንን እዩ ክልቲኡ ንዓይ። እቲ ዘድልየኒ ናይዚ ጎደቦ እዚ ህድኣትን ናቱ ብልፅግና ምትሕግጋዝ ስለ ዝኾነ፣ እዚ ሕጂ ዘሎ ሕንፍሽፍሽ ከዓ ዶሮና ነቲ ኣድማስ ከይርኢ ከልኪሉኒ ክኸውን ይኽእል፣ ግን እቲ ዶሮና እዛ ዝበላ ክቡር ፕሬዚደንት ኣዝያ ንፅርቲ እያ መስለን እንተዘይተጋግየ። ብዙሕ ግዜ ሳይድ ምሓዝ ኣይኮነን ናትና ዓላማ። ምስ ግብፂ፣ ምስ ቻይና፣ ምስ ካልእ ገለ ዘይኮነ፣ ሳይድ ምሓዝ ዘይኮነ፣ መን እዩ ንዓና ከስርሓና ዝኽእል፣ መን እዩ ምሳና ክሰርሕ ዝኽእል ተሻሪኹ ዝብል ኣርእስቲ እዩ ናትና ንዓና ዘገድሰና። ብዙሕ ግዜ ግን እንታይ ዝረአ፣ ከምዚ ኤርትራ ፀግዒ ከም ዝሓዘት ገለ ጌርካ እዩ ዝረአ። ግን ከምኡ ኣይኮነን። ምስ ኢትዮጵያ ፀግዒ ትሕዝ፣ ምስ ግብፂ ፀግዒ ትሕዝ፣ ዋላ ምስ ሶማልያ ፀግዒ ትሕዝ፣ ንሕና ከም መሻርክቲ፣ ከም ሃገራት ኣብቲ ከርብሑና ዝኽእሉ ሓቢርካ ምስራሕ እዩ። ካልእ ዋላ ሓንቲ ነገር ኣይኮነን። ስለዚ ነቲ ርግኣት ዝበሃል እሞ ድማ ሃገርና ትፅዕረሉ ዘላ ነገር ከመይና ንርድኦ ወይ ከመይና ንሰርሓሉ ንሕና፣ ብፍላይ ፖለቲከኛታት ኣለኹም እንዲኹም ኣምሹር፣ ግን ከመይና ንፅዕረሉ ነቲ ኣረዳድኣሲ ኩሉ ግዜ ኤርትራ ከምዚ ኢላ ወይ ኢትዮጵያ ከምዚ ኢላ ወይ ገለ ገለ ድዩ ወይስ ከመይና ንርድኦ? ብዓቢኡ ኣብ ዞባና ዘሎሲ ነዊሕ ዝመፀ፣ ብፍላይ ዕድሜና ዝበልዐ ነገር፣ መወዳእታ ዘይብሉ ዝመስል ነገር፣ ብፍላይ ኣብዚ ሕጂ ደረጃ በፂሕና ከመይና ክንርድኦ ዘለና? ንሕና ከም ህዝቢ ከመይና ክንርድኦ ዘለና ነቲ ርግኣት ዝበሃል ክንፈጥር? እዚ እቲ ናትና ፖይንት፣ ናትና ዓላማ፣ ቀዳማይ ዕላማ ነቲ ርግኣት ዝበሃል ነገር ከመይና ኮፍ ነብሎ፣ ብኸመይና ንርድኦ፣ ብኸመይና ንግስግሰሉ፣ ብኸመይ ሰብ ክርድኦ ዘለዎ። ሕጂ እዚ እዩ እቲ ቀዳማይ ኣተሓሳስባ ክኸውን ዘለዎ። ናይ ተስፋ ምቑራፅ ገለ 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 ዘይኮነ፣ ኩሉ ግዜ ኣብ ከባቢና ብፍላይ ኣብ ቀርኒ ኣፍሪቃ ብዓብዩ ናይ ምዕራባውያን ኢድ ኣትይዎ ዝፀንሐ ብዙሕ ምግምማዕ ወይ ብዙሕ ናይ ኩናት ናይ ህኮት ዝፀንሐሉ ዓዲ ሕጂ ከመይ እዩ ክሰርሕ፣ ከመይ እዩ ንሕና ነዚ ጉዳይ እዚ ክንርድኦ ዘለና? ምክንያቱ ከምዚ ኢልና ኣይንኸይድን ኢና። Somehow, some way ሲ እዚ ክልቲኡ ወይ ድማ እዚ ኣህዛብ እዚ ኣብ ቀርኒ ኣፍሪቃ ዘሎ ብናይ ስራሕ ክሓስብ ኣለዎ። ብናይ ስራሕ ክሓስብ ድማ ካብቲ ብዕሉግ ዝኾነ ወይ ካብቲ ሕማቕ ዝኾነ ረሳሕ ዝኾነ ፖለቲካ ኣተሓሳስባ ክንፍለ ክንክእል ኣለና። ብኸመይና ንፍለ? ብኸመይና ክንርድኦ ዘለና? ነቲ ርግኣት ዝበሃል መንግስቲ ደምጦ ዘሎ ወይ መንግስቲ ሓንፂፅዎ ዘሎ እሞ ፅባሕ ንግሆ ንዓና ከይድና ከይድና ዝሓሸ ምዕባለ ደምፃልና፣ ነቲ ዘሎ ፀጋታትና ብግቡእ ክንጥቀመሉ፣ ዘሎ ዕድላትና እውን ሰላም ኣውሒስና፣ ርግኣት ኣውሒስና፣ ህዝብታት እውን ኣብ ሓደ ኣምፂእና ዝሓሸ ናይ ቁጠባዊ ምዕባለ ክንፈጥር ተደኣ ኮይንና ከመይና ክንሓስብ ዘለና? ሕጂ እዚ እዩ እቲ ቀንዲ ክንሓስቦን ክንርድኦን ዘለና። ንሕና ኣብ ዝኸድናዮ ንኺድ፣ ካልእ እንታይ ይብል ገለ ብዘየገድስ፣ ንሕና ከም ህዝቢ ግን፣ ከም ህዝብን መንግስትን ግን ኩሉ ግዜ ቀዳምነት ኮፍ ነብሎ እንታይ እዩ? ርግኣትን ሰላምን እዩ። ርግኣትን ሰላምን ከይመፀ ፕሬዚደንት ኩሉ ግዜ ዝገልፃ እያ። ኣብ ዝቕፅል ቪድዮ እውን ክዝርግሖ እየ። ኣብ ናይ ድሕሪ ቻይና ዝገበረሉ ዑደት ኣብኡ እውን ተዛሪቡላ ኣሎ። ነቲ ናይ ርግኣት ዝበሃል ከመይና ክንሰርሓሉ ዘለና? ናይ ግድን ኣይኮነን ከድና ነቶም መራሕቲ ናይ ኢትዮጵያ ንበል ወይ ከድና ነቶም ካልኦት መራሕቲ ሽግር ዝፈጥሩ ክንሓንቆም ገለ ኣይኮናን። ግን ንሕና ከም ህዝቢ ሲ ወይ ከም ሃገር፣ ሃገር ትገብሮ ኣሎ እንድዩ? ንሕና ከም ህዝቢ ኸ ከመይ ጌርና ኢና ክንሓስቦ ዘለና? ከመይ ጌርና ኢና ከነረድእ ንኽእል ድብል ሓሳብ ኣብ ርእስኻ መጻካ እዩ። ምክንያቱ ከይድካ ከይድካ ሓደ ፍረ ትሪኦሉ ነገር ክመጽእ ኢኻ ትምነ። ፍረ ክትሪኦሉ ትምነ ሓደ ነገር። ኣብ ቀርኒ ኣፍሪቃ ሰላም ኮይኑስ እዞም ኣህዛብ እዚኦም ናይ ገዛእ ርእሶም ናጽነት ሃልይዎም፣ ናይ ገዛእ ርእሶም ዲሞክራሲ ሃልይዎም፣ ሰሪሖም ወፊሮም ዝኣትውሉ፣ ብናጽነት ዝመላለስሉ፣ ብምዕሩይ ዕድላት ናይ ሃገሮም ዝኸስብሉ ገለ ክትሓስብ እዩ ኢኻ ትምነ። ግን ሓንሳብ ሓንሳብ ይገፍሓካ እቲ ነገራት። ከመይ ከም ትገብሮ ኣብቲ ህዝብታት እውን እጠፍኣካ። ምክንያቱ ነዊሕ ዝኸደ ነገር ስለ ዝኾነ ማለት እዩ። ነዊሕ መጺኻ ብኩናት፣ ብደም ምፍሳስ፣ ብተኹሲ፣ ብገለመለ፣ ብሓያል ብድኹም ገለ ዝበሃል ስነ ሓሳብ ብኸምኡ ሓንጎልና መሊኡ ማለት እዩ። ንሕና ሕጂ ኣብ ቀርኒ ኣፍሪቃ ብሓፈሻ እየ ዝዛረብ ዘለኹ ማለት እዩ። ሕጂ ንሕና ካብዚ ክንወፅእ እንታይ ክንገብር ኣለና? ምክንያቱ ከድና ከድና ምዕቡል ዝኾነ ሕብረተሰብ ክንፈጥር፣ ከድና ከድና ርጉእ ዝኾነ ዞባ ክንፈጥር ኢና ንደሊ። ርጉእ ዞባ ከይፈጠርካ ናብ ዝኾነ ይኹን ክትስጉም እውን ኣይትኽእልን ኢኻ። ደኽብረካ እውን የለን ተመሊሱ። ሓደ ካልእ ትረፍ ካልእ ትረፍ ርጉእ ሰላም፣ ናይ ሰላምን ናይ ርግኣትን ከይሓሰብካ እውን ከድካ ከድካ ተምጾ ለውጢ ወላ ሓንቲ ነገር የለን። ከድካ ከድካ እውን ኣብ ዘይተደለየ ካልእ ሽግር ኣቲኻ ካልእ ንድሕሪት እናተመለስካ ገለ ዝግበር ኣብ ህልኽ ገለ ዝመጽእ ከምኡታት ዓይነት ስነ ሓሳብ ወይ ዘለዎ ሕብረተሰብ ኢኻ ትፈጥር ማለት እዩ። ስለዚ ካብዚ ክንወፅእ ቀዳምነት ኣነ ብናተይ ኣረዳድኣ ኣብ ዞባና ብፍላይ ኣብ ኢትዮጵያ ናይ መራሕቲ ኢትዮጵያ ንህዝቢ ኢትዮጵያ ዘይውክሉ እሞ ድማ ብድሕሪኦም ምዕራባውያን ኮይኖም ኩሉ ግዜ ኣብ ቀርኒ ኣፍሪቃ ብፍላይ ርግኣት ከይፍጠር ንሕና ረጊእና ከይንቕፅል ኩናት ዝፈጥሩልና ኩሉ ግዜ ኣለዉ። እዞም ምዕራባውያን ዝብሎም ዘለኹ ማለት እዩ። ስለዚ መንግስቲ ኤርትራ ወይ ክቡር ፕሬዚደንት ኣብ 93 94 ገፁ ኣብ ኢትዮጵያ ምስ ከደ እዛ መልእኽቲ እዚኣ ሂብዎም ነይሩ። ዕሙቕ ዝበለ ፍልጠት ከይህልወና ይኽእል ይኸውን ብዛዕባ ኣብ ኢትዮጵያ ዘሎ ኩነታት። ሓደን ባህርያውን ዘሰክፈና ነገር ኣሎ ተበልኩ ግን ዝተጋነነ ኣይመስለንን። ብተዛማዲ ክረአ እንከሎ ኣብ ኢትዮጵያ ምስ ዘሎ ፖለቲካዊ ሃዋሁ ኣብ መንጎ ኤርትራን ኢትዮጵያን ጽልኢ ንምዝራእ ለይቲ መዓልትን ዝሰርሑ ሰባት ስለ ዘለዉ እዚ ኸኣ ምስቲ ኩሉ ግዜ እንሓልሞን እንደልዮን ጽቡቕ ዝምድና ኣብ መንጎ ኤርትራን ኢትዮጵያን ስለ ዘይሳነ፣ ምናልባት ተኾን ብኸምዚኣቶም ዝኣመሰሉ ኣተሓሳስባታት ወይ ነዚ ሓሳባት እዚ ብዝደፍኡ ሓይልታት እቲ ኩሉ ግዜ እንደልዮ ጽቡቕ ነገር ከሲርናዮ እሞ ክንመልሶ ኣለና ንብሎ ግዜን ዕድልን ካብ ምምላስ ክንዳናጎ ንኽእል፣ ክንዕንቀፍ ኢና ዝብል ሓሳብ የብለይን። ኣብ ቅድሚ ዝኾነ ይኹን ሓይሊ ክልቲኣቶም ህዝብታት ዝምድንኦም ከሐይሉን ከመሓይሹን ምዃኖም ኣየጠራጥርን። ከም ሓላፊ ናይ መንግስቲ ወይ ኣብ ውሽጢ እቲ መንግስቲ ዘለኹ ብዝረኣየኒ ግን እዚ ስክፍታታት እዚ ጸኒሑ ከምቲ ቀዲመ ዝጠቐስክዎ ባህርያዊ ነገር እዩ። ኣብ ክሻ ስርናይ ክርዳድ ኣሎ ከም ዝበሃል፣ ኩሉ ግዜ ሰብ ከኣ ሰብ ምዃኑ ስለ ዘይተርፎ፣ እቲ ዝበዝሕ ጽቡቕ እናሓሰበ፣ ጽቡቕ እናደለየ፣ ንሕማቕ ዝደሊ፣ ከዕኑ ዝደሊ፣ ጽልኢ፣ ቅርሕንቲ ክዘርእ ዝደሊ እውን ስለ ዘይሰኣን፣ እዚ ስክፍታ እዚ እናሃለወ፣ በዚ ሕጂ ዝዕዘቦ ዘለኹ፣ ንዝመጽእ ግዜ እውን ንዝረኣየኒ፣ ኣብ ኢትዮጵያ ዘሎ ኩነታት እናተመሓየሸ፣ ካብ ግዜ ናብ ግዜ ሰላምን ምርግጋእን እናማዕበለ፣ ኣብ ሃገር ዘሎ ናይ ልምዓት ናይ ምዕባሌ መደባት በብእዋኑ እናተመሓየሸ፣ ግጉይ መረዳእታታት ዝነበሮም ሓይልታት ግቡእ መረዳእታ እናወሰዱ ይመፁ ስለ ዘለዉ፣ ብኣጠቓላሊ ነዚ ቀዲመ ዝጠቐስክዎ ስክፍታትና መመሊሱ እናጉደለን እናመሓየሸን ዝኸይድ ኩነታት ኣሎ ኢለ ክዛረብ እኽእል። እቲ ስክፍታታት ብዙሕ ግዜ ናይ ቀይሕ ባሕሪ ዝብል እዩ። ቀይሕ ባሕሪ ኤርትራ ንኢትዮጵያ ሓንቲ መዓልቲ እውን ትኹን ኣብያቶም ኣይትፈልጥን እያ። ቀይሕ ባሕሪ ክጥቀምሉ ብሰናይ ተግባር ካብ ድሕሪ ናጽነት ኣፍቂዳ እያ ኤርትራ። መራሕቲ ኢትዮጵያ ግን ኩሉ ግዜ እንታይ እዮም ዝገብሩ? ንህዝቢ ኢትዮጵያ ናብ ሓደ ህልም ዝበለ ኲናት ከእትዉ ምእንቲ፣ ናብ ሓደ ህልም ዝበለ ጽልኢ የእትዮም፣ ንረብሓ ምዕራባውያን ክጠቕሙ፣ በቲ ናይ ዝወሃቦም ትእዛዛት እውን ኣገልገልቲ ኮይኖም ክቐርቡ ምእንቲ፣ ባሕሪ ዝብል እዮም ዘልዕሉሎም ንህዝቢ ኢትዮጵያ። ህዝቢ ኢትዮጵያ ካብ እዚ ኲናት ረቢሑ ይፈልጥን እዩ። ህዝቢ ኢትዮጵያ ኩሉ ግዜ ብመራሕቲ ናይ ኢትዮጵያ ግዳይ ምስ ኮነ እዩ። እምበር ኤርትራ ኩሉ ግዜ ባሕሪ ክጥቀሙ ሙሉእ ፍቓድ ሂባ እያ። ክጥቀሙሉ ናቶም ኣይኮነን። ቀይሕ ባሕሪ ናይ ኤርትራ እዩ። ብዘይ ቀይሕ ባሕሪ ዝነብራ ብዙሓት ሃገራት ኢና ንፈልጥ። መራሕቲ ኢትዮጵያ ግን ንበይኖም ባሕሪ ከም ዘይብሎም ኣምሲሎም ንህዝቢ ኢትዮጵያ እንዳዳናገሩ ኩሉ ግዜ ናብ ሓደ እውን ከምፅዎም ስለ ዘለዎም፣ እተን ተጓጃጂለን ዘለዋ ኣብ ኢትዮጵያ ናብ ሓደ ከምፅዎም ከዓ ስለ ዝደልዩ ብዙሕ ግዜ ባሕሪ ዝብል እዮም ኣርእስቲ ዘልዕሉ። ግን ጠንቂ ናይዚ ማዕረ ክንደይ ሰራም ምዃኑ ግን ኣይርድእዎን እዮም። እቲ ህዝቢ ማዕረ ክንደይ ነቲ ህዝቦም ናብ ድሕረት ወሲድዎም እውን ኣይርድእዎን እዮም፣ ፍጹም ኣይርድእዎን እዮም። ሕጂ ህዝቢ ኢትዮጵያ ደላይ ኲናት ከም ዘይኮነ ንፈልጥ ኢና ንሕና። ግን መን እዮም ኩሉ ግዜ እቶም ብድሕሪት ዘለዉ ረሳሓት ፖለቲከኛታት፣ እቶም ብድሕሪት ዘለዉ ምዕራባውያን ናይ ምዕራባውያን ብድሕሪ መራሕቲ ናይ ኢትዮጵያ ዘለዉ ብዙሕ ግዜ እዚኦም እዮም ነቲ ነገራት ወይ ደፋሓፍሕዎ ነቲ ህዝቢ ናብ ዘየድሊ ጽልኢ ክወስድዎ ዝደልዩ ማለት እዩ። ሕጂ ናበይ ክምለስ ደልየ ዘለኹ? ናብቲ ሰናይ ተበግሶ ናይ ኤርትራ ጥራሕ ዘይኮነ ወይ ሰናይ ድሌታት ናይ ኤርትራ ጥራሕ ዘይኮነ ናብቲ ርግኣት ዝበሃል እውን ክመጽእ እንተ ደኣ ኮይና ህዝቢ ኢትዮጵያ ናይ ብሓቂ ክርድኦ ኣለዎ። ርድኦ እውን እዩ ናይ ብሓቂ። ካብቲ ኣብቲ ሕብረተሰብ ወሪዱ ዘሎ ሽግራት፣ ኣብቲ ሕብረተሰብ ወሪዱ ዘሎ ድኽነት እዚ ኢልካ እውን ክጽብጽቦ ኣይትኽእልን ኢኻ። ንኢትዮጵያ ሲ ዋላ ሓንቲ ኣየርብሓን። እዚ ንሶም ዝጥቀሙሉ ሜላታት ባሕሪ ገለ ዝበሃል ተጠቀሙሉ እንዳተባሃሉ ድማ ብዓቢኡ ኤርትራ ሲ ተጠቀሙሉ እንዳበለቶም ማዕረ ክንድዚ ደይወነናዮ ወይ ማዕረ ክንድዚ ባሕሪ ባሕሪ ምባል ሲ እንታይ እዩ ንዝብል ሕቶ ነዚ ክልቲኡ ህዝብታት ኣብ ኲናት ምእታው እዩ። ነዚ ክልቲኡ ህዝብታት ኣብ ኲናት ከእትዉ ከዓ ነዛ ሜላ እዚኦም እዮም ዝጥቀሙ። ነዛ ሜላ እዚኣ ተጠቂሞም ነቲ ኣብ ኢትዮጵያ ተኸፋፊሉ ዘሎ ሓይልታት ወይ ህዝብታት ኣብ ሓደ ኣምፂኦም ናብ ኲናት ከእትውዎ እዮም ዝደልዩ። ካብዚ እንታይ ይረብሕ ተደኣ ኢልካ ህዝቢ ኢትዮጵያ ዋላ ሓንቲ ይረብሕን እዩ። ሕጂ ነዚ ብግቡእ ክንርድኦ ክንክእል ኣለና። ስለዚ ህዝቢ ኢትዮጵያ ሰላም እዩ ዝደሊ፣ ብጀካ እቶም ረሳሓት ፖለቲከኛታት ኣብቲ ሃገር ዝፈርዩ ማለት እዩ። ሎሚ ኤርትራ ኤርትራ ብለካ which is ከምዚ ናይ ዳክተር ኣቢ ዝረኣናዮ ማለት እዩ። መፂኡ ኣብ ኤርትራ ህዝቢ ኤርትራ ፅቡቅ ገይሩ ተቐቢልዎ። ህዝቢ ኢትዮጵያ ከዓ ንፕረዚደንት ኢሳያስ ናብኡ ምስ ከደ ብሰናይ ተግባር ብፅቡቅ ብሓጎስ ተቐቢልዎ። ማዕረ ክንደይ ሰላም ከም ዝደሊ እውን ኣርእይዎ። ድሕሪኡ ዝተፈጥረ ግን እንታይ እዩ? ድሕሪኡ ዝተፈጥረ ቀስ እንዳበልካ ናብ ካልእ መንገዲ ምኻድ ማለት እዩ። ወይ ድማ እቲ ነይሩ ነይሩ ደውፅኦ ነበረ፣ በጨቕ በጨቕ ደብሎ ነበረ፣ ባሕሪ ባሕሪ እናበለ ክስታይ ዝገብሮ ዝነበረ፣ ንዑ ቀስ ብቐስ ብድሕሪ ማዕፆ ካልእ እንዳገበረ፣ ካልእ ስርሑ እንዳሰርሐ ናብ ዘየድሊ ምፍንታት ከይዱ ማለት እዩ። ሕጂ እዚ ኤርትራ ከመይ ትሪኦ ደሓን ካልእ ኣርእስቲ እዩ። ንሕና ግን ናብቲ ናይ ርግኣት ዝበሃል ንክንመፅእ እንታይ ኢና ክንገብር ዘለና? እንታይ ኢና ክንሓስብ ዘለና? ምስዚኦም ዲና ሕጂ ናብ ናይ ውግእ ንኣትወሉ ሓሳብ ዲና ክንሓስብ ኣብ ርእስና ዘለና፣ ወይስ ሰላም መፂኡ ከመይ ጌርና እዚ ጉዳይ እዚ ንህዝቢ ኢትዮጵያ ከም ዘይውክል፣ መራሕቲ ኢትዮጵያ ዝገብርዎ ዘለዉ ንህዝቢ ኢትዮጵያ ከም ዘይውክል ጌርና ክንርድኦ እዩ ዘለና። ህዝቢ ኢትዮጵያ ምሳና ሰላም ከም ዝደሊ ኦረዲ ርኢና ኣለና። ካብ መራሕቲ ወያነ ኣይከሰበ፣ ካብዚ ዳክተር ኣቢ ዝበሃል እውን ኣይከሰበን። ስለዚ ህዝቢ ኢትዮጵያ ዝረብሓሉ ነገር እንታይ እዩ ተራኢልና፣ ውዒልካ ሓዲርካ ዘይተርፍ ነገር እዩ። ውዒልካ ሓዲርካ ዝመፅእ እዩ። ውዒልካ ሓዲርካ ሰላም መፂኡ፣ እዚ ህዝቢ እዚ ንዕኡ ዝኸውን መራሕቲ መፂኦም፣ ህዝቢ ኢትዮጵያ ካብቲ ዘለዎ ሽግር፣ ካብቲ ዘለዎ ድኽነት ክወፅእ እዩ። ሕጂ ግን በቲ ኣባይ ትብል ምስ ካልእ ሽግር ትፈጥር፣ በቲ ናብ ሶማል ትኸይድ፣ ካልእ ኣብ ደገ ሰላምኩም ክንፈልጠልኩም ኢና፣ ሃገርኩም ክንፈልጠልኩም ኢና፣ ባሕሪ ሃቡና ኢልካ መሬት ትሕዝ፣ በዚ ምስ ኤርትራ ከምኡ ትታኾ። ኣብቲ መጀመርያ ዝብሎ ነበረ ንስማዕ። በመጀመሪያ ወዳጅም ጠላትም ማወቅ ያለበት የኢትዮጵያ ሕዝብና መንግስት፣ የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት፣ የኤርትራ ሕዝብና መንግስት ወደሱ የሄዱትን ወታደሮች የያዘበት፣ ወደ ፈለጉ እንዲሄዱ የደገፈበት መንገድ የሁልጊዜም የኢትዮጵያ ውለታ ነው። ማንም አክቲቪስት ነኝ ብሎ በተናገረው እንትን የሚበላሽ ጉዳይ አይደለም። አንድ ነገር የተከበረው ምክር ቤት እንዲገነዘብ የምፈልገው በችግር ቀን ሰው አብሮህ አይቆምም። እንኳን ሰው የራስህ ጥላ ጨለማ ሲሆን ይከዳል። ጥላን የምታየው ብርሃን ሲኖር ነው ሲከተል የምታየው። የራስህ ጥላ ብርሃን ሲኖር ይከተላል፣ ጨለማ ሲኖር ይሸሻል፣ አይታይም። በችግር ጊዜ የእኛ ወታደሮች ከሞት ሸሽተው ሄደው የተደረገላቸውን እንክብካቤ የኢትዮጵያ ታሪክ አይረሳውም። ይህን እንድንክድ፣ እንድንረሳ፣ እንድንሳደብ የሚፈልጉ ኃይሎች ሞኞች ናቸው። አናደርግም። እሱ በጣም ነው የምናመሰግነው የኤርትራ ሕዝብና መንግስት ስላደረገው ነገር። እወ፣ ንምዝኽኻር እየ ኣምፂአ እዚ ዶክመንተሪ። ብጣዕሚ ኤርትራ ሲ ማዕረ ክንደይ ሰናይ ተግባር ከም ዝገበረትሉ እዩ ዝዛረብ ዘሎ። ጸላኢኻ፣ ንጸላእቶም ማዕረ ክንደይ ውሽጢ ኣቲና በቲ ዝገበርናዮ ስምምዕ ማለት እዩ። ማዕረ ክንደይ ኣብቲ ኢትዮጵያ ዘሎ ሽግር ከም ዘይኣለና ሕጂ ተገምጢሉ ካልእ ኣርእስቲ ካልእ ከም ጸላእቲ ወሲዱ ሓደን ክልተን ዝገብሮ ዘሎ ደሓን ርዳኣና እዩ። እሱ ናይ ግዜ ሕቶ እዩ እምበር እዚ ሰብ እዚ ኣብ ስልጣን ዝጸንሕ ሰብ እውን ኣይኮነን። ሓድሽ ነገር ክፈጥር ኣይኮነን። እዝን ወዲ ከምዝን ስለ ዝበለ እዩ ተሓቢኡ ዘሎ ስጋብ ሕጂ ብታሕቲ ታሕቲ ዝገብሮ ዘሎ ኩሉ ጽልኡ እምበር እዚ ሰብ እዚ ቀደም ኩናት ወሊዑ ኣብ ሓደ ደረጃ መብጽሖ ነይሩ ነቲ ነገራት። ግን እፈልጥ እዩ ኤርትራ በዓል ውዕለቱ ምዃና፣ በዓል ውዕለቱ ምዃና ኤርትራ ኣንዳዕዲዑ ይፈልጥ እዩ። ስለዚ ህዝቢ ኢትዮጵያ ወይ ህዝቢ ኤርትራ ብናይ ከምዚኦም መራሕቲ ተደናጊሩ ኣብ ዘየድሊ ጽልኢ ክኣቱ የብሉን። እዚ ክልቲኡ ህዝብታት እዚ ብሰንኪ ናይዞም ከምዚኦም መራሕቲ ይኹን ብሰንኪ ናይዞም ከምዚኦም ዓይነታት ፖለቲከኛታት ተዳፋፊኡ ኣብ ናይ ጽልኢ ክኣቱ የብሉን። እዚ ምስ ንገብር ኢና ኸዓ ንዝኾነ ይኹን ሽግር እንተመጸ ብሓንሳብ ክንገጥሞ ኢና ዝበልናዮ ምስኡ ይኮነን እቲ ውዕል። እቲ ውዕል ምስ ህዝቢ ኢትዮጵያ እዩ። ስለዚ ህዝቢ ኢትዮጵያ ንሕና ይርዳኣና እዩ፣ ኣብ ኢትዮጵያ ዘሎ ሽግር ይርዳኣና እዩ። እዞም ሰባት እዚኦም ከዓ ብሽም ባሕሪ ዶ ብሽም ካልእ እንዳበሉ ንህዝቢ ኢትዮጵያ ኣብ ዘየድሊ ሽግር ከእትዎ፣ ኣብ ዘየድሊ ድኽነት ከእትዎ ለይትን መዓልትን ዝሰርሑ፣ ኣብ ዘየድሊ ጽልኢ ከእትዎ ለይትን መዓልትን ዝሰርሑ ማለት እዩ። ስለዚ ንሕና ህዝቢ ኤርትራ ጽቡቅ ገይሩ ስለ ዝርዳኣና ምስ ህዝቢ ኢትዮጵያ ዝኾነ ይኹን ሽግር ክንፈጥር ባህግና ኣይኮነን፣ ድሌትና ኣይኮነን። ከም ቃሉ ግን ኣብዚ እዋን እዚ ብሓቂ ንምዝራብ መንግስቲ ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ። ኣብ ዝኾነ ዓለም ተኸይድካ መንግስቲ ኤርትራ ንሰላም እዩ ዝሰርሕ፣ ንልማት እዩ ዝሰርሕ ዝብል እምነት እዩ። ኣበይ ደኣ ኣበልካ ሕጂ? ኣበይ ደኣ ኣበልካ ሕጂ? ዶክተር ኣብይ ኣበይ ደኣ ኣበልካ? Where are you now? After all this ዝገበርናዮ ጻዕሪ፣ ንህዝብታት ደርኣኹሞ ወይ ደርኣኻዮ ጽቡቕ ተበግሶ፣ ሰናይ ተበግሶ ሲ ኣበይ ደኣ ኣለኻ ሕጂ? ሶማልን ግብፅን ብሓንሳብ ሰላም ገብራ፣ ብሓንሳብ ሓቢረን ክሰርሓ እናተባሃለስ ኣበይ ደኣ ተሸኪዕኻ ሕጂ? ኤርትራ በዓል ትውዕለትካ፣ ኤርትራ በዓል ጽቡቕካ ክነሳ፣ ስጋብ ደሴ ከይዳ ዝገበረቶ፣ ኤርትራ እዚ ኩሉ መስዋእቲ ዝኸፈለቶ ረሲዕካስ ሎሚ ደኣ ኣበይ የበልካ? እንታይ ሓድሽ ተፈጢሩ? ስለዚ ንህዝቢ ኢትዮጵያ ናብ ኲናት ዲኻ ከተእትዎ? ንሃገርካ ኣብ ሽግር ተእትዎ ኣለኻ። ስለዚ እቶም ናትካ ኣፈኛታት ከኣ እያነሳን ያለነው የወደብ ጥያቄ ጉዳይ አለ። ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው። ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ የወደብ ባለቤት መሆን አለባት የሚል ነው። አማራጭ የማግኘት ብቻ አይደለም። ወደብ ከሆነ ፖርት ሱዳንም፣ ላሙም፣ ባይዶዋም፣ በርበራም በሙሉ መጠቀም እንችላለን። እንደሱ ለማድረግ ነው የምንሞክረው። ወደብ ምጥቃም ዝኣበየት ሃገር የላን። ኤርትራ ኣይኣበየትን፣ ኢጅፕት ኣይኣበየትን፣ ሱዳን እውን ኣይኣበየትኩምን። ግን ንስኹም ብሽም ወደብ እንዳበልካ እቶም ዘረሳሓት ፖለቲከኛታት ከምዞም ሓደ ክልተ ጀነራላት ኢና በሃልቲ ወይ ሚኒስትራት ኢና በሃልቲ ንህዝቢ ኢትዮጵያ ኣብ ዘይተደለየ ብሽም ስምዒት ናይ ባሕሪ ተባሂሉ ኣብ ዘየድሊ ጽልኢ ከእትዎ ዝደልዩ ተዘይኮይኑ ኤርትራ ሓንቲ መዓልቲ እውን ትኹን ወደብ ክትጥቀሙሉ ኣብያትኩም ኣይትፈልጥን እያ። Never. Eritrea has always allowed you to use the port of Eritrea. We all know that. You know it. I don't know what is the reason behind this. ንህዝብታት ክልቲኡ ናብ ኲናት ከተእቱ፣ ንክልቲኡ ህዝብታት ናብ ሽግር ከተእቱ፣ ወግሐ ጸብሐ ናብ ጽልኢ ከተእቱ ግን ከምዚ ሓደን ክልተን በጫቕ በጫቕ ቪድዮ የብሉ ኣለዉ ማለት እዩ። ስለዚ ንኢትዮጵያ ጠቕማ ድዩ ኣይጠቕማን፣ ሓሳብ ልቦም ክሰምረሎም ድዩ ኣይሰምረሎምን ካልእ ኣርእስቲ እዩ። ግን ከምዝን ወዲ ከምዝን እናገበሩ ኩሉ ግዜ ናብ ዘየድሊ መኣዝን ክኸዱ ማለት እዩ። ስለዚ ናይዚ መፍትሒ ኣሎ ድዩ መወዳእትኡ? ዋላ ሓደ። ካልኦት ከማን ሓሊፎም፣ እዚኦም እውን ክሓልፉ እዮም። ግን ህዝቢ ኢትዮጵያን ህዝቢ ኤርትራን ምስ ኩሉ ጎረባብቱ፣ ምስ ህዝቢ ሱዳንን ህዝቢ ሶማልን ዘለዎ ኣረኣእያ ስትሬት ክኸውን ኣለዎ። Because of ከምዚ ዓይነት መራሕቲ መፂኦም ናብ ናይ ፅልኢ፣ ናብ ናይ ኲናት ከእትውዎ ዝሓስቡ፣ ብግቡእ ክርድኦ ክኽእል ኣለዎ። ንወላ ሓደ ኣየርብሕን እዩ። እንትርፎ ቅዝፈትን እንትርፎ ድኽነትን ካልእ ዋላ ሓንቲ ኣየስዕብን እዩ ኲናት። እዚ ፈሊጡ ከዓ ንሕና ኩሉ ግዜ ኣብቲ ናይ ሰላምን ናይ ርግኣትን ዝበሃል ስነ ሓሳብ ብግቡእ ተረዲእና ክንሰርሕ ክንክእል ኣለና ማለት እዩ። ስለዚ ኩሉ ሰብ፣ ዝኾነ ይኹን ፖለቲከኛ በሃሊ፣ ብወገን ኤርትራ ይኹን፣ ብወገን ሶማል ይኹን፣ ብወገን ሱዳን ይኹን፣ ብወገን ኢትዮጵያ ንሰላም ዘይዝምር ተደኣ ኮይኑ፣ እዚ ጸረ ምዕባለ፣ እዚ ጸረ ህዝቢ ጥራሕ እዩ ተባሂሉ ክጽዋዕ ዘለዎ። ስለዚ ከምዚ እንዳበልካ ፖለቲከኛታት ዝመርሕዎ ኲናት እንዳኣተኻ ወይ ረሳሓት መራሕቲ ዝመርሕዎ ኲናት እንዳኣተኻ ዕድላት ናይቲ ህዝቢ ክትቆጺ፣ ዕድላት ናይቲ ህዝቢ ከተጥፍእ፣ I don't think ብድሕሪ ሕጂ እውን ከምኡ ዓይነት ዕድል ዝርከብ። ስለዚ እቲ ንሕና ንኸዶ ዘለና፣ ኤርትራ ትኸዶ ዘላ ብርዱእ ምኽንያት ማለት እዩ። ኣብ ራሻ ይኹን፣ ኣብ ቻይና ይኹን፣ ኣብ ኢታሊ ይኹን ትገብሮ ዘላ ርክባት ንናይ ምዕባለ እዩ። ንናይ ምዕባለ ናይ በይና ጥራሕ ዘይኮነ፣ ንናይ ምዕባለ ናይ ሓባራዊ ስራሕ፣ ንናይ ቀርኒ ኣፍሪቃ ዝውክል እንኮላ እዩ። ኣብዚ ሎሚ ዘበን እዚ ብዛዕባ ኲናት ዝሓስብ ተደኣ ሃልዩ፣ ኣብዚ ዘበን እዚ ከምቲ ናይ ቀደም ባሕሪ እንዳበልካ፣ ገለ እንዳበልካ፣ ካልእ ሽግር ክፈጥር ዝሓስብ ጽቡቕ ነገር፣ ኣብ ኢትዮጵያ ፋኖ ዝበሃሉ ሓያላት ተቓለስቲ ኣለዉ። ነዝን ወዲ ከምዝን ዘየፍቅዱ ማለት እዩ። እዚኦም ከዓ ውዒሎም ሓዲሮም ምዕዋቶም ዘይተርፍ እዩ። ብድሕሪኡ ከዓ hopefully ዝሓሸ ዕድላት ኣብ ኢትዮጵያ ክፍጠር እሞ፣ ዝሓሸ ስምምዕ፣ ዝሓሸ ዝምድና፣ ሽርክነት ናይዚ ህዝብታት እውን ተሰሪሑ ኣብ ዝሓሸ ምዕባለ ክንበጽሕ እየ ናተይ ትምኒት። ነዚ ከዓ ብግቡእ ክንሰርሓሉ ኢና፣ ብግቡእ ክንጽዕረሉ እዩ ዝግባኣና ማለት እዩ። ካልእ ብዛዕባ ኲናት ምናልባት ዝሓስብ ረሳሕ ፖለቲካ ንህዝቢ ዘይውክል ተደኣ ሃልዩ፣ ምናልባት እዚኣ ክሰምዓ ደልየ። በዚች ትንሽ አቅም ስትራቴጂካል ፕላን ማድረግ የማይችሉ መሆናቸው የምታውቅ በራማ ግንባር፣ ባድሜ ግንባር ኤርትራ ላይ ውጊያ መክፈት፣ የኤርትራ ሰራዊት በጣም የሰለጠነ ጠንካራ፣ አሁን ደግሞ እድሜ ለሶቪየት ዩኒየን የፈለገውን መሳሪያ እንደሰጠችው ነው የምሰማው። ይህንን ታጥቆ እሱን መንካት ማለት ሱሳይድ ነው፣ ነገ መጥፋት ነው። አንድ። ንሕና ካብ ኲናት ፈሪሕና ንፈልጥ ኢና ከም ህዝቢ። ብኲናት እውን ተዳሂልና ኣይንፈልጥን ኢና። ናብ ኲናት ክንኣቱ እውን ሓሲብና ኣይንፈልጥን ኢና። ሕጂ ብዛዕባ ኲናት ክፍክር ዝደሊ፣ ብዛዕባ ኲናት ክንድር ዝደሊ ሰብ፣ I think ንኤርትራ ዘይፈልጣ ሰብ ክኸውን ይኽእል እዩ። ምናልባት ኤርትራ ከመይ ዓይነት ሃገር ምዃና፣ ከመይ ዓይነት ሓያል ምዃና፣ እንታይ ዓይነት ሰራዊት ኣለዋ፣ እንታይ ዓይነት ፖሊሲ ኣለዋ ዘይፈልጥ ሰብ እንተ ደኣ ሃልዩ፣ ኩሉ ግዜ ሽግር ክጽውዕ እዩ ማለት እዩ ባዕሉ። ንሕና ከምኡ ኣይንደልዮን ኢና፣ ግን እንተ ደኣ ከምኡ ሃልዩ፣ ረሳሕ ፖለቲከኛ በልዎ ዋላ ካልእ ፈላጥ እየ በሃሊ ብዛዕባ ናይ ኲናት ክንድር ዝደሊ ሰብ እንተ ደኣ ሃልዩ፣ እቲ ሓደን ቀንድን ክፈልጦ ዘለዎ ኤርትራ ኣብ ባይታ ተራእያ። ንኤርትራ ክውላዕ ዝኽእል ኲናት ከም ዘየለ ይኣምን እየ፣ ግን ምስ ኤርትራ ክላኸፍ ይኽእል እየ፣ ሓይሊ ኣለኒ፣ ዓቕሚ ኣለኒ ዝብል ግን ኣብ ከባቢና የለን። ክህሉ እውን ኣይክእልን እዩ ብድሕሪ ሕጂ። ዋላ ጽባሕ እውን እንተኾነ ናትና ፖሊሲ ንጹር እዩ። ንሕና ንዝኾነ ይኹን ቀዳምነት ንህቦ ነቲ ኣብ ናይ ሰላም ዘሎ ዕድላት፣ ነቲ ብሰላም ክፍታሕ ዝኽእል ነገራት ኢና ዕድል ንህብ። ካብኡ ሓሊፉ ከይዱ ዶብና ክጥሕስ፣ ህዝቢ ክደፍር ዝፈተነ ግን ካብዚ ናይ ወያነ ምምሃር ጽቡቕ ኮይኑ ይስምዓና። ኣነ ወያነ ኣብ ዘይትፈልጦ ኲናት ኣትያ እያ ተጠቢሳ። ንህዝባ ኣብ ሽግር ኣእትያቶ ማለት እዩ። ወያነ ዓባይ መምሃሪት ጥራሕ ዘይኮነት፣ ወያነ እታ እንዳረኣየት ቋሕ ኢላስ ወይ ሰም ኢላ ቋሕ ዘይበለት ስርዓት እያ። ፈኪራ፣ ነዲራ፣ ዘሊላ፣ ኣይትሓዙን ኢላ፣ ኣብ መወዳእትኡ ግን ሰም ምስ በለት ቋሕ እውን ኣይበለትን። ስለዚ እቲ ምስ ኤርትራ ድሕሰብ ወይ ገለ ገለ ደኾን ተባሂሉ ብሓደ ክልተ ፖለቲከኛታት ንሰምዖ ነገር ኣሎ፣ ግን እዚ ኣየዋጽእን እዩ ምስ ኤርትራ። ምስ ኤርትራ ተኸዋጽእ ዝኽእል ሓንቲ መንገዲ እያ። ሓቢርና ንስራሕ፣ ተሓባቢርና ዞባና ነርግእ፣ and then ብሓንሳብ ከዓ ንዕበ። ስለዚ ነዚ ኢና ንሕና ንምነ፣ በዚ ከዓ ኢና ክንከይድ ንደሊ። ኢሳያስ እዩ፣ መብዛሕትኦም ተጋሩ ኣሕዋተይ ከዓ እንታይ ይብሉ? ኢሳያስ እዩ በዲሉና ዝብሉ። እዋ፣ ህወሓት ከማን እኮ ንዓቶም በዲላቶም እያ። 82 ብሄር ብሄረሰብ ኣኪባ ቅድሚ ሕጂ ከም ዝወረረቶም ከይትርስዕዎ። ኣባና ዝተገበረ ግፍዒ ኣብኦም ከማን ተገይሩ እዩ። ካልኣይ ከዓ ሃፍትና መፅያ ገፊፋትና። እዋ፣ ንሕናስ ማዕቀብ እንዲዮም ኣቐሚጡሎም ነይሮም፣ ምሽ? ማዕቀብ ምሽ ተገይርዎም ነይሩ? መራሕቲ ህወሓት ዶ ኣይኮኑን ማዕቀብ ገይሮምሎም ትሕቲ ሰብ ዘተርፍዎም? ከምኡ ተኮይኑ ደኣ። ከፍቲ እውን ሰሪቕናዮም ነርና ኢና። ከፍቲ ሰሪቕናዮም ነርና ኢና። ኣታ ብዙሕ ወንጀል ተገይሩ ኣብኦም ከማን። ኣብ ኣዲስ ኣበባ ዝነበሩ ሃፋትምስ ብምሉኦም ቀለም ዓይንኹም ኣይፀባይ ጠዓመናን ኢሎም ዶ ኣይኮኑን በዓል መለስ ግፍፍ ኣቢሎም ዝሰደድዎም? ንምንታይ እዚ ትርስዕዎ እዩ? ተረዲኹምኒ? ኢሳያስ መሬቱ ኣይድፈረን፣ ርስቱ ኣይሸጠን። ቢያንስ ካብ ዓዱ ወፂኡ ዘሎ መንእሰይ ሲ ድሕሪ 20 ዓመት ተተመሊሱ እታ መሬት ዓዲ ኣቦኡ ሳብኡ ክትፀንሖ እያ፣ ዝምንጥሎ ሰብ የለን። ኢሳያስ ኣፈወርቂ ጅግና ጥራሕ ኣይኮነን፣ ጅግና እዩ፣ ፈረቃ እዩ። ኸዚ ጅግና ትብልዎ ምናምን ገለ ጅግና እዋ፣ ጸላኢኻ እኮ ጸላኢኻ እኮ እዩ። ጸላኢኻ እንድሕር ኮይኑ ተጠንቂቕካ ክትጸንሕ ነርካ ማለት እዩ እምበይ፣ ጸላኢኻ ኣትዩ ስዒቡካ ኣይኮነን ዝወጽእ። እስኻ ምስ ብሄር ብሄረሰቦች ኮይንካ ትጭፍጭፎ ተለኻ፣ ሃምዛ ትግራዋይ ከዚ ዓቕሚ ስኢኑ እኒኦ፣ ዓቕሚ ምስ ኣግነየ ኢሉ ንመን መን ይሒሉ ሓምሊ ፈዲ ዒሕልው ኣሎ። እሱ 20 ዓመት ሂቡ ንምንታይ ኣጽኒሖሞ? ካልእ ይቕረ፣ መለስ ዋላ ሂበይ መጽያ ከፍ ትበል ስለ ኢሳያስ ኣፈወርቂ ክነክእ ኣይኽእል እዩ ክብል ከሎ ፈሪሑ ዝመላጥ ማለት እዩ። ተዓዳሚ እዚ መላጥ። ዓዳሚ ንሃልሽ ተዓዳሚ ኢኹም ትኸሱ ንስኻትኩም። ወዓዳሚ እኮ ኣብይ ኣሕመድ እኮ እዩ። መን ኣምፅእዎ ንኣብይ ኣሕመድ? ኣቦታትካ ኣምፅኦሞ። ኣብይ ኣሕመድ ለቁጥዖም ምስ ረኣዮም ሒዙልካ መፅኡ ታማ ከጥፍእዎ እዮም እያ። ስለዚ ስዒርዎም እዩ፣ ኣንቀጥቂጥዎም እዩ ጥራሕ ዘይኮነ ኣጎንቢሕዎም እዩ። ሳላ TDF እዮም እቶም ኸዚ ውጭ ውጭ ዝብለው ወፂኦም እዮም። ህዝቢ ትግራይ ግን የሸነፈ እዩ። ህወሓት ግን ኣጎንቢሕዎም እዩ ፈረቓ። ሪኢኹም ኢኹም ስብሓት ምስ ሽንቲ መፅኦ ፍንጫና ጎሪድና። ኣነስ ምስ ዕድል ሃለኹስ ናብ ስብሓት ሽንቲ ቀይምነ ፍንጫ የቃጥል። ኣዋሪድዎ ዝብስብስ ዝተጎንበሐ ወራዳ። ወራዳ። ግን የዋረድ የዋርድ እዩ። TDF ሳላ TDF እዩ ኸዚ ሃምዚ ወሲዶም እኒኦ ኣዳሚ ፍርቆም ሃም ጨጨራላው ጉድጓድ ፍርቆም ቆላ ተንቤን ፍርቆ ግዛዕ ለእትዮም። ናብካና ንዓቕሞም ንዕቐቶም ብድዖም ኢሳያስ ኣፈወርቂ እኮ ኣረጊ እዩ። ዋ ብሓደ ዶ ኮን ላፍታ ወንበር ደይቦማ? ብሓደ መዓረ እኮ እዮም ስብሓት ኢሳያስ ኣፈወርቂ ግን ቆላ ተንቤን ኣውፂሖሞ ብጉራ ማለት እዩ። ሳላ TDF እዮም ኣብዚ ወፂሖም። ኣዴታትና ትድፈር ዝገበረ ለለ ባዕሉ ብጉራ እሱ ኣይናገር። ኣብ ዓመት ሓደ ግዜ እሱ ተናገር ተባሂሉ ተቐስቂሱ ዝናገር ስብኣይ ካብ ስብኣይ እዩ። ቀደደደ ይብል፣ ተርባዕባዕ ይብል፣ ጨደደደ ይብል፣ ሓዘነ ይብሉ ኣይፍክር። ሓደ ገብራ ብተግባር ኮይኑ ጣሳቕ። ጣሳቕ። I like that. ጣሳቕ። By the way፣ እዚ ዓቢ ትምህርቲ እንድዩ ንወያነ። ህዝቢ ትግራይ ሓደ ሽም ኣውፂኡሎም ኣሎ ንመራሕቲ ወያነ። ኩላትና ክንፈልጦ ዘለና። ወያነ ኣይኮኑን ሽሞም። መራሕቲ ወያነ ወራዳታት እዮም ሽሞም። ወራዳታት እዩ ሽሞም ኮይኑ ዘሎ ኣብ ትግራይ። በዚ ኮይኑ በቲ ንሕና ናብቲ ዘይደልዮ ኩናት ኣቲና። ወያነ ብዝፈጥሮ ዝነበረ ሽግራት ኣብ ዞባና ይኹን ንህዝብና ብዝገበሮ፣ ብዘማዛበሎ፣ ሕማቕ ዝኾነ ኣርሜናዊ ዝኾነ ኣተሓዝኡ ኤርትራ ስጉምቲ ወሲዳ፣ ወያነ ከዓ ብዝፈጠሮ ሓዊ ከዓ ተለብሊቡ ማለት እዩ። ስለዚ እዚ ማለት ግን ህዝቢ ኤርትራን ህዝቢ ትግራይን እውን ሰላም ኣይፈጥርኒ ማለት ኣይኮነን። ውዒልካ ሓዲርካ እዚ ክልቲኡ ህዝብታት እዚ እውን ሰላም ገይሩ ብሓንሳብ ክነብር እዩ። እዚ ስለ ዝደለና ጥራሕ ዘይኮነ ግድነት ክፍጠር ዘለዎ ነገር እዩ። ርዳእኒ ወያነ ብዝፈጠሮ ሽግር ብቐንዱ ግን ንመን ይሃስይዎ? ንህዝቢ ትግራይ ይሃስይዎ፣ ከምቲ ዝረኣናዮ ማለት እዩ። እቶም ደይተረድኦም ሓደ ክልተ ኣፈኛታት ከዓ ንህዝቢ ኤርትራ ኣብ ዘየድሊ ሰይጣናዊ ሓሳብ ንምእታው ዘድልዮም ዘየድልዮም ብዙሕ ክዛረቡ ጸኒሖም እዮም። ግን ህዝቢ ትግራይ ናይ ብሓቂ ነዚ ጉዳይ እዚ ተረዲእዎ ውዒልካ ሓዲርካ ዘይተርፍ ሰላም ኣብ መንጎ እዚ ክልተ ህዝብታት እውን ክመጽእ እዩ። ተዓሪቕና እውን ዝሓሸ ሰላም እውን ክንፈጥር ምዃንና እዩ ናተይ እምነት። ስለዚ ብናይ ጽልኢ ስነ ሓሳብ ክንከይድ ኣይንደልን እየ፣ ኣይንደልን ኢና። ንሕና ከም ህዝቢ ዝኾነ ይኹን ናይ ጽልኢ እውን ጎሳጒስና ኣይንፈልጥ ኢና። ብጀካ እቶም መራሕትኹም ከም በዓል ደብረጽዮን ኣብ ደይ ዓቕሞም ፈንጠር ፈንጠር ክብሉ፣ ኣብ ልዕሊ ህዝቢ ትግራይ ዘውረድዎ ሽግር ተዘይኮይኑ፣ ንሕና ከም ህዝቢ ኣብ ልዕሊ ህዝቢ ትግራይ ኩናት ሓሲብና ኣይንፈልጥን ኢና። እኳ ደኣ ህዝቢ ትግራይ ካብ ሽግር ክወፅእ ዓሊምና፣ የዕጢቕና፣ ስጋብ ዓዱ የእቲና፣ ስልጣን እውን ኣረኪብና ኢና። ህዝቢ ትግራይ ነዚ ክሒዱ ግን ኣብ ርእሲ ኤርትራ ምስ ምዕራባውያን እሞ ከዓ ተሰማሚዑ ብዝፈጠሮ ኩናት ድሕሪ 27 ዘይምሕር ኩናት፣ ኣብ ዘይምሕር ኩናት ኣትዩ ኣብ መወዳእትኡ ብኽፉእ ጠፊኡ ማለት እዩ። ግን ንመን ለኪሙ? ንህዝቢ ትግራይ ለኪምዎ። ህዝቢ ትግራይ ግን ድሕር ብልክዕ ተረዲእዎ ኣሎ። ህዝቢ ትግራይ ብልክዕ እንድሕር ተረዲእዎ ኣሎ ስለምንታይ እቲ ኩናት ተኻይዱ፣ ብሰንኪ ሰነፍ ዝኾነ ምሕደራ ኣብ ትግራይ ዝነበረ ንህዝቢ ኢትዮጵያ ምስ ሶማል፣ ምስ ሱዳን፣ ምስ ኤርትራ ኣብ ኩናት እትዩ ንህዝቢ ትግራይ እውን ጸኒሑ ምስ ህዝቢ ኢትዮጵያን ምስ ህዝቢ ኤርትራን ኣብ ጽልእን ኣብ ቅርሕንትን እትዩ ነብሱ ኣብ ድሕሪ ኩናት ሓቢኡ ክኸይድ ዝሓሰቦ ሕጂ ኣብ ምንታይ በፂሑ ኣሎ ንሪኦ ኣለና። ግን ነዚኣ እንድሕር ህዝቢ ትግራይ ብልክዕ እንድሕር ተረዲእዋ፣ ንሕና ምስ ህዝቢ ትግራይ ውዒልካ ሓዲርካ ሰላም ክመፅእ ኢና ንደሊ። እዚኣ ርድእቲ ነገር እያ መስለኒ። እዚኣ ሓንቲ ኮይና፣ ካልኣይቲ እታ ናይ መወዳእታ ክብላ ደልየ ዘለኹ ናይ ስፖርት ኣብ ኣፍሪቃ ዝግበር ዘሎ። ኣነ ብጣዕሚ ሕቡን እንደ በዞም ስፖርተኛታት፣ ስፔሻሊ ናይዞም ናይ ብሽክለታ፣ ብጣዕሚ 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 ሕቡን እየ። ብፍላይ እዚ ቪድዮታት ወይ ስእልታት ዓወታት ክትሪኦ ክትሰምዖ ከለኻ ልብኻ እዩ ዝመልኣልካ። ሓቢርና ንከታተል። መቸም ንሕና ኤርትራውያን ዕድል ተረ ንረክብ፣ ሙሉእ ሰላም ተዝኸውን ሃገርና፣ ካልእ ተኣምር ዝኾነ ኣብ ዓለም ዓወታት ክንምስርት ወይ ክንፈጥር ከም ንኽእል ኣነ ተጠራጢረ ኣይፈልጥን እየ። እዚ ካበይ ድብገስ? ካብቲ ታሪኽና፣ ካብቲ ሱርና፣ ካብኡ እዩ ድብገስ። ትምክሕቲ ገለ ኣይኮነን። እዚ ግን ክትሪኦ ከለኻሲ ቢንያም፣ ሕጂ ክሓስቦ ከለኹ ብዛዕባ ናይ ቢንያም ብፍላይ ተላሕፂፁስ ነቲ ኣሎ ዝበሃል ናይ ዓለም ተቐዳዳማይስ ቀዲምዎ። ሓንሳብ ከይኮነስ ክልተ ግዜ ምስ ተላሕፀፀ ማለት እዩ። ሕጂ ማዕረ ከምኡ መውደቕቲ ኣጓኒፍካ እሞ ማዕረ ከምኡ ቃንዛ ተሰኪምካ ክንድኡ ዝኣክል ርሕቀት ኬድካ፣ እቲ ነብሲ ክንቀሳቐስ ከሎ ማዕረ ክንደይ እቲ ቁስሊ ይጉዳእ። ግን ከምኡ እንከሎ ተጸሚሙ ክዕወት ከሎ ነዞም ኣነ ማተይሲ ብጣዕሚ ካብዚ ንላዕሊ ዘኹርዓካ ነገር የለን ኣብዚ ዓለም እዩ። ግን ረእይዎም ሕጂ ከዓስ ማተይሲ ሓንሳብ ዘይኮነስ ኩሉ ግዜ ኣብ ኣፍሪቃ ቀዳሞት ኢና ንሕና። ስጋብ ሓሙሽተ ዘሎ ቁፅሪ ቀዳሞት ኢና ንሕና። ዝቕድመና የለን ኣብ ኣፍሪቃ ሙሉእ እየ ዝብል ዘለኹ። ግን ኣነ መግለፂ የብለይን። እዚ ናይ ተቐዳደምቲ ናይ ብሽክለታ ናይ ሃገርና ሲ ሰላም ተዝኸውን ከይብል እዩ። ሰላም ተትኸውን ሲ እዚ ህዝብና እዚ ሲ ካልእ ተኣምር መርኣየ ነይሩ ንዓለም። ግን ብሰንኪ ንሃገርና ክንከላኸል፣ ብሰንኪ ኣብ ዞባና ዘሎ ዘይርጉእነት ዘምፆ፣ እቲ ዕድላት ብዙሕ ግዜ ኣይንሪኦን ኢና። ግን ኣብዚ ናይ ብሽክለታ ክትርኢ ከለኻ ግን ብሓፂሩ፣ ኣብዚ ናይ ኣፍሪቃ፣ ትሕበን ከም ኤርትራዊ። ከምዚ ዓይነት ዘሕብኑ ዜጋታት በቃ በታሪኽና ኩሩዓት እንዲና። ምኽንያቱ እቲ ታሪኽ ናይ ገዛእ ርእሱ መቐረት ዘለዎ፣ ናይ ገዛእ ርእሱ ወርቂ ዝኾነ ጅግንነት ዝሓዘለ ጀጋኑ፣ እሞ ድማ መስተንክራት ዝሰርሑ፣ መስተንክራት ዝሰግሩ ጀጋኑ ከምዚ ኸማና ሓርበኛታት ኣብ ከበድቲ ዓውደ ውግኣት ክራጸሙ፣ ኣብ ከበድቲ ዓውደ ውግኣት ክልተ ሰለስተ ተወጊኦም ንድሕሪት ደይብሉ፣ ጀጋኑ ተጋደልቲ ዋርሳይ እውን ከምኡ ካብኡ ዘይፍለ ታሪኽ ሰሪሑ ስጋብ እዚ ሰዓት እዚ ከዓ ደኺመ ከይበለ ሃገሩ እንዳተኸላኸለ ሃገሩ ዝሃንፅ ዘሎ ክትሪኦ ከለኻ፣ ናይ ብሓቂ እዩ ዘኹርዓካ። እዚ ከመይ ገይሩ ይጠፍኣካ? እንታይ ዓይነት ታሪኽ ንሰርሕ ከም ዘለና ወይ ኣብ ከመይ ሽግር ኮይንና ታሪኽ ንሰርሕ ከም ዘለና ሲ ከመይ ገይሩ እዩ ዘይርድኦም እዞም ሓደ ክልተ? ኣነ ማተይሲ ደሓን ብዛዕባኦም እውን ክዛረብ እውን ኣይደልን እየ፣ ግን ከመይ ገይሩ እዩ ዘይርድኦም? ንሕና ሲ ካበይ መፂናስ ኣበይ ኣለና? እንታይ ክንገብር ኣለና? ንናትና ቀጻልነት፣ ንናትና ህላወስ እንታይ ዓይነት ዋጋ ንኸፍል ኣለና? ኣብ ከምኡ ከለና ከኣስ ከምዚ ዓይነት ዓወት ኣብ ኣፍሪቃ ክነንጸባርቕ ከለና፣ እቲ ምዕባለ ናይ ኤርትራ ኣብ ዝጅምረሉ እዋን፣ ምዕባለ ናይ ኤርትራ ኣብ ዝጅምረሉ እዋን፣ which is ኣብ ቀረባ ግዜ ሓደ ተኣምር ዝኾነ ከም ንርኢ ኣነ ርግጸኛ እየ። ኣብ ኤርትራ ሲ ንድሕሪ ሕጂ 100 ዓመት ኩናት ክውላዕ ኣይክእልን እዩ። ወደር ጸሊእና፣ ወደር ፈቲና። ምኽንያቱ እቲ ኣሎ ዝበሃል መንገዲ ብሳላ ሓያል መሪሕነት፣ ብሳላ ሓያል ህዝቢ ተረጋጊጹ እዩ። እዛ ሃገር እዚኣ ካብ ሕጂ ን100፣ 200 ዓመት እታ ሓያል ትበሃል ሃገር ኣብ ኣፍሪቃ ኤርትራ እያ ትኸውን። ከምዚ ሳላ ዝኾነት ከዓ ስራሓ ክሰርሕ ጠጠው ዘብላ ምኽንያት ዋላ ሓንቲ ነገር የለን። እዚ ናይ ብሓቂ ክምስገን ዝግብኦ መሪሕነት፣ ክምስገን ዝግብኦ ህዝቢ፣ ክምስገን ዝግብኦ ሰራዊት ሳላ ዘለና እዩ። ኣነ ማለተይሲ መግለፂ እውን የብለይን እንተደለኹ፣ ግን ኣብ ከምዚ ዓይነት ሽግር ከለዉ፣ ብዳንጎኦም ተኣምር ዝኾነ ዓወታት ኣብ ኣፍሪቃ መፂኦም ከርእዩኻ ከለዉ፣ ተኣምር ዝኾነ ዓወታት ኣብ ዓለም መፂኦም ከርእዩኻ ከለዉ ትሕበነሎም። ከመይ ዘይትሕበነሎም? ከመይ ጌርካ ንስኻ ኣካል ናይቲ ዓወት ምዃንካ ጠፊእካስ ኤርትራ ካብቲ ኩሉ ሽግራት ወፂኣ፣ ካብቲ ኩሉ ሽግራት ወፂኣ በዲሃ ስዒራ ወፂኣ ከምዛ ዓይነት ናይ ሰላም ኣብነት ኮይና ክትወፅእ ክትርኢ ከለኻ ኣነ ሕጉሰኒ እዩ። ኣነ ይኹርዓኒ። ምንባር ንዓይ ንሱ እዩ፣ ካልእ ዋላ ሓንቲ ኣይኮነን። ምንባር ንኻልእ ካልእ ክኸውን ይኽእል እዩ። ኣነ ዘይረባሕኩላ ነቲ ሃገር፣ ሃፍቲ ናይቲ ሃገር ዘይመዝመስኩ ገለ ገለ ዘይኮነ፣ እሱ ቀስ ኢልካ እቶም ወለዶታት ዘረጋግፅዎ ነገር እዩ። ሕና ንሪኦ ዲና ኣይንሪኦን ካልእ ሕቶ እዩ። ምኽንያቱ መስርሕ ናይ ሓደ ምዕባለ ነዊሕ ዓመታት ዝወስድ እዩ። ነርክበሉ ዲና ኣነርክበሉን ካልእ ሕቶ እዩ። ነቲ ዝመፅእ ዘሎ ምዕባለታት፣ ነቲ ዝመፅእ ዘሎ ዕድላት ባይታ ጣጢሕኻ ምፅናሕ ግን ሓላፍነትና እዩ። ስለዚ ኣብዚ ሃገር እዚኣ ብዙሕ ሰንኪሉ እዩ። ኣብዚ ሃገር እዚኣ ብዙሕ ዘኽቲሙ እዩ። ኣብዚ ሃገር እዚኣ ብዙሕ ተሰዊኡ እዩ። ንየናይ ዕላማ? ነቲ ናይ መጻኢ ናይዚ ሃገር ዕላማ እዩ። እዚ እንድሕር ዝርድኣና ኮይኑ ሃነፍነፍ ምባል ኣየድልየናን እዩ። ሎሚ ጽባሕ ዘይኮነ ወይ ጽባሕ ንግሆ ትስእ ኢልና ሓደ ምዕባለ ዘይረኣና ዘይኮነ፣ እቲ ንኽተሎ ዘለና ፖሊሲታት፣ እቲ ንገብሮ ዘለና ጻዕርታት፣ ለይትን መዓልትን ንገብሮ ዘለና ብግቡእ ክርድኣና ክኽእል ኣለዎ። ሓደን ቀንድን ክንብሎ ዘለና ከዓ ከም ህዝቢ ማለት እዩ። ሓደን ቀንድን ክንብሎ ዘለና ኩሉ ግዜ እቲ ዝስራሕ ፖለቲካ ፈቲና ጸሊእና ብሽም ናይ ኢሳያስ እዩ። ኢሳያስ ግን ዓዱ ኣሕሊፉ ኣይሃበን። ነዛ ዓዲ እዚኣ ከምቲ ኩሉ ግዜ ዝፅሕፎ ዋላ ፌስቡክ ዝፅሕፎ ዝነበርኩ ነዛ ዓዲ እዚኣ ድኽነታ እዩ ዘመሓድራ ዘሎ። ድኽነት ናይዚ ሃገር እዩ ዘመሓድር ዘሎ። ሽግር ናይዚ ሃገር እዩ ዘመሓድር ዘሎ። ዝኾነ ይኹን ሰብ ክገብሮ ዘይክእል እዩ ዝገብሮ ዘሎ። ኣነ ማተይሲ ብዛዕባ ፕረዚደንት ተዛሪበ ኣይምወዳእኩን። ኣነ ንፕረዚደንት ትንክፈለይ ሰብ ዝኾነ ሰብ ይፈልጠኒ እዩ። ከመይ ከም ዝፈትዎ ንክቡር ፕረዚደንት ንኢሳያስ ኣፈወርቂ ዋላ ሓንቲ መረጋገፂ ዘድልዮ እውን ኣይኮነን። ምክንያቱ ጅግና ተባዕ በቃ ኣንበሳ እንደን ዕላምኡ ዝፈልጥ ሰብ ከዓ ንመትከላት ዕላማ ናይዚ ሃገር ብግቡእ ተረዲኡ ነዚ ህዝቢ ክብል ልክዕ ከምቲ ህዝቢ ዝነብር ሰብ እዩ። ሓንቲ ዓይነት ኣነባብራ ዝነብር ሓያል ዝኾነ መራሒ እዩ። እሞ ድማ ሓፂር ዓመታት ዘይኮነስ መዋእሉ ነዚ ከዋርድ ዝመፅእ ሰብ ኣሎ። ኣነ ኣይተሓዙለይ፣ በዛ ኣጋጣሚ ከለኹ ክነግረኩም ንክቡር ፕረዚደንት ኢሳያስ ኣፈወርቂ ካብ ህይወተይ ንላዕሊ እየ ዝፈትዎ ኣነ። እሞ ንሎማዓንቲ ሒዘን መፅአ ዝነበርኩ መደባት እዚአን እየን። ምሳይ ዝፀናሕኩም ከመስግነኩም እደሊ። ኣብ ቀፃሊ መደብ ስጋብ ዘራኽበና ደሓን ቀንዩ።